እዚ ቦታ እዚ ከም ኩሉ ከባቢታት ኤርትራ ናይ ገዛእ ርእሱ ፍሉይነት ኣለዎ። ካብ ማይ ሓባር ተበጊሱ ክሳብ እቲ ጤረር ዝባናት ግዜ ዘየህስሶ፣ መድረኽ ዘይቅይሮ፣ እናሻዕ ዝኹላዕ ሚስጥር ሓቂ ሰቲሩ ኣሎ። እቲ ሚስጥር እቲ ኣብ ሎምን ጽባሕን ወለዶ ኤርትራ ዝያዳ ክብሪ ይውንን። ቦታ ሰማእት፣ ቦታ ጅግንነት፣ ቦታ ሕድሪ፣ ሰፈር ብሉጽ ክብርታት ኤርትራውነት ስለ ዝውንን። ኣብነት ናይቲ ብዙሕ ኣብ ድሮ ናጽነት ዘጓነፈ ፍጻመ ንምስናድ፣ ጋዜጠኛን ሰኣላይን ምስ ውዕሎ ኣዘንተውትን ተቐበልቲ ሕድርን ነጋድያን ሰማእታትን ይብገሱ። ናብ ተሪር ዓቐብ፣ በሪኽ ቦታ ሰማእታት ዝወደቕሉ ሰፈር የምርሑ። እቲ ጉዕዞ ናብ ጥርዚ ጎቦ ንምብጻሕ እዩ። ሰንደቕ ሒዞም ይድይቡ። ናብ ጫፍ ዝባን ይወጹ። ኣዘንተውቲ ብተመስጦ ናብ ድሕሪት ይምለሱ፣ ይዝክሩ። ክብደት ናይቲ ኩነትን ዝተኸፍለ ዋጋን፣ ምብጻሕ ናብ ሰፈር ጅግንነት ናይ ገዛእ ርእሱ ዘሕልፎ መልእኽቲ ኣለዎ። ከም መርኣያ ናይቲ ኣብ ብዙሕ ከባቢታት ኤርትራ ሰማእታት ንምኽባርን ፍቕሪ ንምንጽብራቕን ዝካየድ ዝተፈላለየ መደባት፣ ሓደ ካብኡ እዩ እቲ ኣብ ጋዕቤን ዓመታዊ ዝውደብ መደብ። እቲ መደብ ናብቲ ጀጋኑ ኤርትራውያን ባና ናጽነት ብቐረባ እናማዕደዉ፣ ብሓፈሻ ዝተሓልፈ መሪር ኩነትን ብፍላይ ኣብ ድሮ ሓርነት በጃ ናይ ዝሓለፋ ሰለስተ ሰማእታት መዘክር እዩ። እዚ ኩሉ መስገደላት ተሰጊሩ፣ እዚ ኩሉ ባሕርን ጣሕርን ተሓሊፉ፣ እዚ ኩሉ ገለ ተሓሊፉስ፣ ሕጂ ኸኣ ኣብዛ ድሮ ናጽነት እዚኣሲ፣ ካብዞም ኣብ ታሕተይ ዘለውስ፣ ኣብዛ መወዳእታ ንገብራስ መን ኮን ስዋእ ክኸውን ኢለ ምስ ሕልና ይዛረብ ነይረ። ኣብዚኣ ደይብካሲ እቲ ኣስመራ ባንኡ ኹን ዋላ ካልእ ማልእ እረአ እዩ። ሕጂ ኸኣ ዕለት 23 ናብዚ ንዋጋእ ነይርና። ንጽባሒታ እታ መዓልቲ ናጽነት ኣስመራ ኣቲና። ሕጂ ምስ ከምኡ ርኢኻ ክትርኢ እንከለኻ፣ እቲ ተጋዳላይ ማዕረ ክንደይ ነቲ ህዝቢ፣ ነታ ሃገር ህይወቱ ከም ዝኸፍል፣ እቲ ጅግንነት፣ ተወፋይነት፣ ነብሱ ከይበቐቐ። ስለዚ ማዕረ ክንደይ ከም ተዋግአ እዚ የርእየና። ዋላ እቶም ስዉኣት እውን ንባዕሎምሲ ነብሶም ኣይበቐቑላን እምበር፣ 23 ምሸት ኣብዚ እንዳተዋጋናስ ንጽባሒታ ኣስመራ ኣቲና። ሕጂ እቲ ናይ ጅግንነት ናይቲ ተጋዳላይ ዝበሃል ህይወቱ ኣብ ዝኾነ ሰዓት ንህዝቢ ከም ዘይበቅቕ ብግብሪ ዘመስከረላ ኢለ ዝድምድም። ሰብ ታሪኽን ሰብ ውዕሎን ናብቲ ልክዕ ቦታ ንምብጻሕ ኪኖ ምስትንታን ትውፊት የሰጋግሩ። እቲ እዋን ከመይ ነበረ? እቲ ውግእ መዓስ ተፈጸመ? እንታይ ፍሉይነት ከ ነበሮ? እኒ በዓል መንን ኣበይን ብኸመይ በጃ ሓለፋ ዝብል ሕቶታት ይምልሱ። ፈለማ እቲ መጥቃዕቲ ብንዮ ባዕድርሶ ምስ ጀመረ፣ ብኡ ጌርና ንዓላ ወገን ከይድና ነይርና። ደሓር ናብዚ ገዓብ ናብኡ ብሉ ኢሎምና መጺና። እዛ ዑረለ ገዓብ ንዓ ናብኣ ደይብና፣ ንሳ እንደገና ምስ ሓዝናያ። ብድሕሪ እዚ ኣብቲ ከባቢ እታ ካልኣይቲ ቦጦሎኒ እንዳ 91 ትዋግኣሉ ዝነበረት ምስ በጻሕና፣ ኣዘዝቲ ቦጦሎኒና ወዲ ጅምዕን ወዲ ባሻይን ኣኪቦም፣ ቦጦሎኒ ክልተ ዘላቶ ቦታ ጸላኢ ኣትሪሩ ይዋግኣሉ ኣሎ። ስለዚ ንሕና በዚኣ በሲዕና ሓደ ፍታሕ ነቲ ቦጦሎኒ፣ ብኻልኣይ ደረጃ ኸኣ ንዓ በሲዕና ተረተር ሒዝና ገዓብ ንማይ ሓባር ምውራድና ተባሂሉ ተነጊርና። ናይ መወዳእታ ህጁም እዛ ገዓብ፣ ካብቲ ታሕቲ ጀሚርና እንዳኸብከብናያ እንዳኸብከብናያ ናብቲ ድግስግስ ምስ ኮነ ምስ ምጽልማቱ ምስ መጻና፣ ኣብዚ መወዳእታ ናይ ገዓብ በሪኽ ግን ብነጀው ጸድፊ እዩ፣ ኣዝዩ ጸዳፍ እዩ። ሕጂ ብቲ ጸዳፍ ምዃኑ ጸላኢ መጀመርያ መጀመርያ ትኺልና እንዳደፋእናያ ምስ ከድና ዳርጋ ኢደን ክባ ሓሲበን እየን። ሌተና ኮሎኔል ኣሕመድ ጅምዕ ኣብቲ እዋን እቲ መራሕ ቦጦሎኒ፣ ተጋዳላይ ግርማይ መብራህቱ መራሕ ሓይሊ፣ ተጋዳላይ ዳዊት በርሀ ጨዓይ መራሕ መስርዕ መድፍዓጂ ነበሩ። ድሕሪ ለካቲት 1990 ዝተመስረተ ግንባር ጊንዳዕ፣ እቲ ዝዓበየ ሸነኽ ግንባር ዓዲ ሮሶ ሰፊሕ ምርብራብ ዝተኻየደሉን ከቢድ ደማዊ ውግእ ዝሓለፎ ከባቢ እዩ። እቲ ምጽዋዕ ናይ ምምላስ ዝተኻየደ ተደጋጋሚ ፈተነታት ምብሳዕ በቲ ሓደ፣ ጽኑዕ ዕርድታት ዓጽሚ ንምስንጣቕ ድማ በቲ ካልእ እዝግሻሃሎ ዝኾነ ደብዳባት ሓሊፉ። እቲ ጽኑዕ ጸኒዑ ጸኒሑ። ኲናት ናብ ደቡብ ሰጊሩ ግንባር ደቀምሓረ ምስ ቆመ እውን እቲ ሚዛን ደኣ እዩ ተመጢጡ እምበር፣ እቲ ከባቢ ካብ ደብዳብ ኣየዕረፈን። ካብን ናብን እነተተኻኸእሉ ክሕዝዎ ተገዲዶም። እታ ካብ ዓላ ናብ ከባቢ ጋዕቤን ዝመጸት ኣሃዱ ፈለማ ኣብ ታሕተዋይ ዑርለ ጋዕብ ዝበሃል ቦታ እያ በጺሓ። ናብ ርእሲ እቲ ዝለዓለ ጫፍ ክትቅጽልን ዘይክትቅጽልን ኣይፈለጠትን። እቲ ቦታ ናይ ገዛእ ርእሱ መልክዕ ነበሮ። ኪኖ ብራኸ ጎቦ ኣብ ርእሲ ጎቦ ዝተሰቕለ ዝመስል ትርኢት ይውንን። ኩርባ ኣብ ኩርባ ተሓንጊሩ ይረአ። ኣብቲ ዝለዓለ ጫፍ ናይቲ ቦታ ወተሃደራት ኢትዮጵያ ነበሩ። ካብ ዑርለ ገዓብ ናብ ላዕሊ ክድይቡ ትእዛዝ ተመሓላሊፉ። ወተሃደራት ኢትዮጵያ ኣብ ገዛእ ቦታ እዮም ሒዞም። ቁጽሮም እውን ውሑድ ዘይምዃኑ ገምጋም ነበረ። ተኹሲ ተኸፍተ። ብጸረ መጥቃዕቲ ናብ ቀንዲ ዝባን ክሰግር ነይርዎ። ሓይሊ 12 ደየበት። ብጸጋም ሸነኽ ደቡብ ጥርዚ በጽሐት። እቶም ኣብኡ ዝነበሩ ወተሃደራት ኢትዮጵያ ናይ ሞትን ህይወትን ኮይንዎም ኣትከሉ። ሕጂ ህዝባዊ ግንባር እቲ ኲናት ኣቕሊሉ ይረኣዮን። ከምኡ ስለ ዝኾነ እውን ክልተ መራሕቲ ሓይሊ ተሊኻ፣ እቲ ሓደ መራሕ ሓይሊ ሪዘርቭ ኣጸንሕ፣ እቲ ተተሰውአ ወይ ተተወግአ ድትክእ ማለት እዩ። ኣብቲ ካልኦት ሓለፍቲ እውን ብኸምኡ ደረጃ እዩ። ካብታ ቦጦሎንና ሕጂ እተን ክልተ ሓይሊ ኣብቲ ድሕሪት ጸኒሐን፣ እታ ሓይሊ ናተይ ነዛ ቦታ እዚኣ ዕላማ ተዋሂባና ተበጊስና። ሕጂ ብሬን ዝሓዘ፣ እታ ቦታ እውን ንባዕላ ኣብ ቅርጺ ብጀካ እቲ ንደቡብ ወገን ዘሎ ከርከስ ተዘይኮይኑ፣ ብምዕራባ ይኹን ብምብራቓ ዋላ ብሰሜና ጸዳፍ ስለ ዝኾነ፣ እሞ ኸዓ ለይቲ ኸዓ ስለ ዝነበረ፣ ክሳብ መወዳእታ እውን ኣብኡ ኣትኪለን። ኣኑ ጸላኢ መጀመርያ ትኺልና እንዳደፋእናያ ምስ ከድና ዳርጋ ኢደን ክባ ሓሲበን እየን። ሓደ ብጻይ ነይሩ፣ ሕጂ ተሰዊኡ ኣሎ፣ ገረምኪኣል ሰመረ በሃል። ሓፍ ኢላ ሓንቲ ካብተን ሰራዊት ኢዳ ከተም ዝሓሰበት ብጥይት ምስ ቀተልኦ፣ ቀልጢፈን እየን ኣብቲ ከናለ ተመሊሰን ኣትየን። ኣብቲ ውግእ እቲ ብዙሕ ፍጻሜታት እዩ ተኸሲቱ። ኣብ መንጎቶም ዝወደቑ ወተሃደራት ኢትዮጵያ ትንፋሶም ዝሓብኡ እውን ነበሩ። እቲ ኩነት ይቕጽል። ዘይትጽቢታዊ ፍጻሜ የጓንፍ። ኣብ ኣጋ ወጋሕታ ሓርነት ሰለስተ ሰማእታት በጃ ኮይኖም። ምስ ቀረብና ሽዑ እቲ ድፋዕ ሓንቲ ገዛ ነይራ፣ ከም ድፋዕ ምፍራስ ኣብያ። እቶም ዝነበሩ መድፋዓይታት ከኣ ቁሩብ ምስቲ ምጽልማት ኣሸጊራቶም ንዓይ ብድሕሪት ጸዊዖም፣ ክልተ ቡምባ ኣርበጂ ተረፍ ነይረን፣ ነታ ገዛ ክንሃርማ ምስ ሃቡኒ ምስ ምጽልማት ቁሩብ ደሓን ተመክሮ ነይርኒ ብቲ ናይ ጸልማት ተኹሲ። ሃሪመያ እታ ገዛ። እታ ገዛ ምስ ተሃርመት፣ ምስ ፈረሰት እታ ገዛ፣ እሰን ግን ዋላ ሓንቲ ምንቅስቓስ ኣይገበራን፣ ክኸዳ ኣይከኣላን። ንሕና ዘይፈለጥናዮ ሓደ ምኽንያት ኣብዚ ናይ ገዓብ ጸድፊ እዩ ነይሩ ብድሕሪት። መወዳእታ እንዳበሉ እንዳበሉ ምስ መጹ፣ እታ ናይ መወዳእታ ዳርጋ እቲ ሓያል ውግእ ኣብኡ እዩ ተኻይዱ። ምኽንያቱ ንሰን ካብኡ ኣትኪለን ናይ ኩሉ እቲ እኽብካብ ኣብኡ ስለ ዝተኣከባ፣ ዳርጋ ኣግፊሐን ሒዘን ኣብኡ ዳርጋ ነታ ሓይሊሲ ዳርጋ ነዊሕ ውረድ ደይብ ተኻይዱ እዩ። ሕጂ ኣብቲ ፍጻመ ናይታ ናይ መወዳእታ ዝነበረት ግን እቶም ሰለስተ ስዉኣት ኣብኡ ተሰዊኦም፣ ኣብ መወዳእታ ሰዓት 11 ከባቢ ኸዓ እታ ቦታ ተታሒዛ። ሕጂ ቅድሚ እዚ ኣዝዩ ርሕቕ ኢልካ ዘሎ ቦታ ኣሎ። ንኣብነት ካናለ ዘሎ ድልዱል ድፋዓት ዝነበሮ ናይ ጸላኢ። ካብቲ ቀዳማይ ምስ ፈረሰ ብኣ ሓንሳእ ዝተወሰነ ኣትኪሉ ተዋጊእና፣ ከቢድ ብረት እውን ደብዳባት ጌርናሉ። ኣብኣ ሓደ ስዉእ እድሪስ ዝበሃል እታ ከባቢኣ ነጀው ምስ መጸና ተሰዊእና። ብሸነኽ ነጀው ናይ ገዓብ እዚ ናብዚ ጸዳፍ ኬድኩም ተኾይንኩም ድፋዕ ኣላ ሓንቲ ክብብ ኢላ ኣብኣ ኮይኑ እቲ ብሬን ብጎኒ ዘሸግረና ነይሩ ማለት እዩ። ሕጂ ነድሕሪ ኢለ ምስቲ ኣርበጂ ክትኩስ ምምላሰይ ድሕሪ ስለ ዝጸናሕኩ ሓደ ጃብር ዝብሎ መራሕ መስርዕ ኮይኑ ሽዑ ቅድሚኡ መድፍዓ ጀርበጅ ነይሩ መራሕ መስርዕ በታ ገምገም ምስ መጸ ሓድጊ ሰማይ ይህረም ኣብኣ ይስዋእ። ሕጂ መወዳእታ ናይዚአን መጻብቦ ማለትሲ መውጽኢ ምስ ሰኣና እዚ ዙ 23 ኣብዚኣ ወደግ ባኒት እያ። ኣብኣ ኣምጽየን እንደገና ጸረ መጥቃዕቲ በታ ኔዊቲ ዑረ ለጋዓብ ኣብኣ ጸረ መጥቃዕቲ ፈቲነን። ሕጂ እቲ ቀንዲ ሕጂ እቲ ታሽሙ ንዚአን ንምውጻእ እዩ ነይሩ ናይ መወዳእታ። ምኽንያቱ ሲ ዳርጋ ሓያል ውግእ እዩ ተኻይዱ ብዚ። እንደገና ንሰን ከኣ እዚ ክልተ ኣፉ ካብ ኔው መሊሰን እቲኣ ክሳብ እቲኣ ኮይነን ንብምሉእ እቲ ከባቢ ዳርጋ ኣትሪረኖ። ጋዕ ንወዳደ ግዜ ወሲድና፣ ጸላኢ ከኣ እታ ድርካባ ንሳ ጥራይ እያ። ድሕሪኣ ዕድል ስለ ዘይነበሮ፣ ኣትኪሉ ክዋጋእ ፈቲኑ። ኣብ መወዳእታ ድሕሪ ሰዓት 10 ሓያል ምውድዳብ ተገይሩ። ቡምባ ድርብዩ፣ ብሬናት ጉልባብ ድገብሩ፣ ካላሽን ሒዙ ከዓ ድሕጅም። እዚአን ብምግባር ጽቡቕ ዝኾነ ጅግንነታዊ ስራሕ ተፈጺሙ። ኣብኣ ክልተ ምኽትል መራሕቲ መሳርዕ ዝነበሩ ጃብርን ሳዕድያን ዝበሃሉ ከዓ ኣብኣ ሰዊኦምና። እቶም ክብሪ ዝግብኦም ሰማእት፣ ሰማእታት ኤርትራ ዝያዳ ኩሉን ልዕሊ ኩሉን ይስርዑ። ስሞም እናኽጥቀስ ኣብ ነፍሲ ወከፍ ዜጋ ዓቢ መልእኽቲ የመሓላልፍ። ትውፊት ኮይኑ ናብ ካልእ ክሰግር ድማ ዝያዳ ሓላፍነት የሰክም። ኣብ ነፍሲ ወከፍ ቦታ፣ ነፍሲ ወከፍ ከባቢ መሬት ኤርትራ ቦታ ታሪኽ ዘስምዮ ሓቅታት ብዙሕ እዩ። ብውሑዱ ግን ነታ ዘለኣለም ተሰቒላ ኣብ ሰማያት ብኽብሪ እተንበልብል ኤርትራ ዋጋ ስለ ዝተኸፍሎ፣ ሕፍርትን ክብርትን ክትከውን ኩሉ መዳያዊ ሕቶታት ስለ ዝተመለሰ። ስውኣት ኣለዉ ዝጎቦ ተባሂሉ፣ ስውኣት እሞ ሓመድ ምልባስ ዝደልዩ እዮም ተባሂሉ፣ ቁሩብ ርቕቕ ዝበለ ሓመድ ስለ ዘለዎም፣ እቲ ርቕቕ ዝበለ ሓመድ ግን ኣርጉድዎ ስለ ተባህለ፣ ብኡ መሰረት ካብኡ ደይብና ነቲ ሓመድ ነቶም ዝነበሩ ብጾትና ናይ ምጉልባብ ተኽእሎ ናይቶም ኣሕዋትናን ኣያታትናን ኣጎልቢብናዮም። ድሕሪኡ ኣብኡ ብምውዓል፣ 92 ሓሙሽተ፣ ኣርባዕተ ደቂ ተባዕትዮ፣ ሓንቲ ጓል ኣንስተይቲ ናብኡ ይድይቡ ናብቲ ጎቦ። ኣብቲ ጎቦ ደይቦም፣ ሓሙሽተ እዮም ኣብኡ ሓዲሮም። ሓሙሽተ እዮም ኣብኡ ሓዲሮም፣ ተተሓሒዞም፣ ሓሙሽተ እዮም ኣብኣ መጺኦም፣ ኣብ ገዛና ቡን ገይሮም፣ ኣብኣ ቡን ተፋንዮም። ብኣ መሰረት ከም ዓመት በዓል ንግደት ኣካይዶም ኣብኡ። ሕጂ፣ ልክዕ ሰነ መጸት፣ ዕለት 20 ሰነ መጸት፣ ብኣ መሰረት በታ 20 ሰነ፣ የካይድዎ ነይሮም። ልዕሊ ዝኾነ መምርሒ ከይተጸበየ ነዚ ሕድሪ ተሰኪሙ ከም ዝትግብሮ ርዱእ እዩ። እሱ ስለ ዝኾነ ኸኣ እዚ ህዝቢ ናይ ማይ ሓባር ንኣብነት ናይ ዛግዓብ ንዛረብ ኣለና ሕጂ። ንሕና መጺና ንዑ ሰማእታት ኣለዉ ከም ዝግበሩ ይበልናዮምን ኣብ ደሙ ስለ ዝኣተወ ሕድሪ ናይ ሰማእታቱ ስለ ዝተቐበለ ግን ዓቢኡ ንእሽትኡ መብዛሕቶም ደቅና እዮም ኣብዚኣ ዘለዉ። ዓመት ዓመት ሕድሪ ሰማእታቶም ክቕበሉ፣ ሕድሪ ሰማእታቶም ተቐቢሉ ኸኣ እታ ሃገር ኣብ ተልእኾም ስርሓት ንኽሰርሑ ንዓይ ዝያዳ ተንኪፍኒ። ርሁው መጻኢ ዜጋታት ስልጣነን ምዕባለን ራህዋን ቅሳነትን ንኽነግስ ክሳብ ናይ መወዳእታ ህያብ ወዲ ሰብ ዝኾነ ትንፋስ ተኸፊሉ። ገጻት ነፍሲ ወከፍ ቅርጸ መሬት ኤርትራ ድማ ነጠብጣብ ደም ፈሲስዎ። እቲ ተዃዕዩ ዘይተረፈ ድማ ሓርነት ፈጢሩ። ህዝቢ ኤርትራ በቲ ኣብ ነዊሕን ዝተሓላለኸን ናይ ቃልሲ ጉዕዞታቱ ርእሰ ኩሉ ዝሃነጾ ብሉጽ ክብርታት ሓደ ተበጃውነትን መስዋእትን እዩ። እቶም ኣብቲ ከባቢ ዝወደቑ ሰማእታት ኤርትራ ኩነታት መስዋእቶም ዝነበረን ፍሉይነትን እውን ናይ ገዛእ ርእሱ ሕብሪ ዝሕዝ እዩ። ናይ ብሓቂ ኣነ ኩሉ ግዜ ገዓብ ምናልባት ሕጂ በዚ ማይ ሓባር ኮይነ ክሪኦ ከለኹ እምበር ብዓዲ ረሶ ስለ ዝኾነ ድፍዓና ኣነ ኩሉ ግዜ ዝኽርታት ናይዚ ከባቢ ኣይርሕቕን እዩ ካብ ቅድመይ። ኣብ ቀጻሊ መዓልቲ ስውኣት ክኸውን ከሎ ብፍላይ ኣብዚ ከባቢ ዓዲ ረሶ ከሎ ተሃዱ ሒዝናዮም ኣብኡ ንመጽእ እቲ ናይ ቀደም ድፍዓትና ምዝኽኻር ዋላ ቅድሚ ሰሙን ክኸውን ዝሓለፈት ሓሙስ እውን ኣብ ኣባላትና ዓላ ወሪድና ብኡ ወሲድናስ ሓፈሻዊ ግንባር ዓዲ ረሶ ዝኽርታት ንገብር ኢና። ናይ ብሓቂ ከኣ ጦብላሕታ ዝፈጥረልካ። ኣነ ገዓብ ክሪኦ ከለኹ ምስቲ ኩሉ ኲናት ካብኡ ዝኸበደ ኲናት እውን ኣሕሊፍና ኢና ቅድሚኡ ግን ኣብቲ ፋይናል መወዳእታ እሞ ሽዑ እቶም እዞም ሰማእታት እዚኣቶም ከኣ በጅኡ ስለ ዝሓለፉ ህዝቢ ልዕሊ ዝኾነ መምርሒ ከይተጸበየ ነዚ ሕድሪ ተሰኪሙ ከም ዝትግብሮ ርዱእ እዩ። ኩሉ ግዜ እቲ ውርሻ ካብ ወለዶ ናብ ወለዶ ስለ ዝሰጋገር፣ ነዛ ጎቦ እዚኣ መጀመርያ ሓሙሽተ ኣባላት እዮም ወጺኦማ። እሶም፣ ሓደ ወዲ 70 ዓመት ካብኡ ንታሕቲ። እዚኦም ገሊኦም ተጋደልቲ ክኾኑ ይኽእሉ፣ ገሊኦም እውን ሲቪል እዮም። ንመጀመርያ እሶም ሓዲሮማ ነዛ ቦታ እዚኣ ዝኾነ ነገር ኣይገበሩን፣ ኣብኣ ሓዲሮም ጥራይ እዮም ተመሊሶም። ድሕሪኣ ግን እዛ ሺግ ኣቦታና በራክ ካብ ኮነት፣ ካብ በዓል ሰይድሺ ትረአ፣ ካብ በዓል ጸሎት ትረአ፣ ካብ በዓል ቢዜን ትረአ ከባቢ ስለ ዝኾነት፣ ብታሕቲ እንተሪኢኻ እውን እቲ ዝዓበየ ግንባር ዝነበሮ ከባቢ በራኽ ስለ ዝኾነት፣ ኣብኣ ሓዊ ክትውላዕ ኮላ 20 ሰነ እቶም ከም ሸምዓ ዝመኸኹ ውላድና ልክዕ ንዓኦም ናብርሆም ኣለና፣ ንዝክሮም ኣለና ብዝብል፣ እዚ ህዝቢ እዚ ኣብዛ ጽርግያ እዚኣ ወይ ኣብዛ ቦታ መአከቢቱ ተኣኪቡ ነታ ሸምዓ ናቶም እዩ ዘማዕዱ። ነፍሲ ወከፍ ስድሪ መሬት ኤርትራ ዓጽሚ ስዉእ ኣለዎ። እዚ ድማ ነዛ ሎሚ ዘለናያ ናጽነት ዘበሰረ እዩ። ታሪኽ ውዕሎ ጀጋኑ ድማ ባሕሪ እዩ። ብገምገም ዓላ ኣቢሉ በቲ ንእግሪ ሰብ ዝወርድ ነበረ ናይ እንዳ ክፍለ ሰራዊት 52 ምስኡ ክኣስር እዩ ነይሩ መደብ። ድሕሪኡ በዚ ግን ካልእ ዘይተደልየ ሓይሊ ምድንጓይ ስለ ዝተፈጥረ ተኣሃዱ ተመሊሱ ናብዚ ክኣቱ። ኣብ መወዳእታ ኣብዚ ጥርዚ ገዓብ ምስ በጻሕና፣ ሕጂ እቲ ቦታ ዋላ ምስ ማእከልነት ቦጦሎኒ ወዲ ጅምዕን ኣፈወርቅን ወዲ ባሻይን ጥዑይ ገይሩ የራኽበኒ ስለ ዘይነበረ፣ መብዛሕትኡ ምስ መን ንራኸብ ነይረ? ምስ ማእከልነት ብርጌድ ስዉእ ስምኦን ጠይብ። ሕጂ ብዛ ግዜ እዚኣ ዋላ ምስኡ ምስ ተዃላለፈኒ ክራኸብ ኢለ ካብቲ ኣሃድየይ ዝነበሮ ሓይልታት ሰራዊት ነበሮ ንድሕሪት የብል። ንድሕሪት ምስ ኣበልኩ ብጸጋም መብራህቲ ቤት ገርግሽ ይርኢ። እዚ የማን እዚ ኩሉ እግሪ ነፋሲት ኩሉ ባሪዕ እዩ ተኣጒዱ ሽዑ። ምኽንያቱ ኣብ ቅብጸት ገጹ ስለ ዝኸደ ጸላኢ ሓዊ ኣጒዱሉ ኩሉ ኤምዳዳቱ፣ ሎጂስቲክ ዝቐረባቱ ገለመለ ስጋዕ እዚ ከባቢ ማይ ሓባር ማለት እዩ። ኩሉ ዝርእዮ ነይረ። ሓደ ጃብር ዝብሎ መራሕ መስርዕ እዩ ኮይኑ ሽዑ፣ መድፍዓ ጅርበጅ ነይሩ መራሕ መስርዕ። በታ ገምገም ምስ መጸ ሓድጊ ሰማይ ይህረም ኣብኣ ይስዋእ። ሳዕድያ እውን ቅድሚኡ ተሃሪማ ኣብታ ድሕሪት ረኽባ። እዞም ክልተ ብጾት ኣብዚኣ ተሰዊኦም ጸንሑ። ኣነ ኸኣ ትኽ ኢለ ምጽእ እብል ጥርዚ ጥርዚ። ኣይፈለጥኩን በታ የማን ይህረሙ ከም ዘለዉ። ኣዛዚ ጋንታ ናታ ሽዑ ገርግሽ ኢትዮጵያ ዝበሃል ነይሩ። ካልኦት ነይሮም ኣብቲ ቅድመይ ዝጸንሑ መራሕቲ መሳርዕ ገለመለ። ናብዚ ናብዚ ብል ገለ ብሉኒ። ምስቲ ምጽልማቱ ድሮ ሰዓት 8 ቀሪቡ ኣሎ። እዚ ብሬን ሸነኽ ነጀው ዘሎ ገጽ ጠቕላላ ምቕልቃል ኸልኣና። ምልስ ንብል እንደገና፣ እንታይ እዩ ዝኸውን ዘሎ ምስ በልካ፣ በዚኣ ኮይኑ ድሃርመልና ዘሎ፣ ሕጂ እዛ ቦታ እዚኣ ኣሸጊራትና ገለ ምስ በለኒ ገርግሽ። ዋእ፣ ኣነ ቅልቅል ኢለ መሊሰ ምስቲ ንጎዮ ንህወኾ ነበርና ኸዓ፣ ይሪኣ እታ ብሬን ከኣ ጠቕላላ ምቕልቃል ከሊኣትና። እሞ ነዚ ቡምባ ክነርክበሉ ንኽእል ኢና ገለ ብሎ ነቲ መራሕ ጋንታና ሽዑ። ላላ ኣይተርክበሉን ኢኻ ንዓ ንዓ ገለ ብሉኒ። ደሓን ደሓን ኢለ፣ ምልስ ኢለ ብጸልማት፣ እቲ ጎቦ ሓድጊ ሰማይ ዘይኮነ እምኒ ነይራ ውርድ ኢላ። ኣብዚ እምኒ እዚኣ ኮይነ ክፍትኖ እየ ገለ ብሎም ኣነ። እስኪ ሕራይ ኢሉ፣ ድሓር ሓንቲ ቡምባ ኤፋን ኣምጺኤ፣ ነምጺኤ ነትኺለ። ኣብኣ ሕጂ ዳርጋ ሽዱሽተ ሸውዓተ እየን ከቢበን። ሰኔን ከኣ ነቲ ቦታ ሰላም ከሊኤናና ነይረን። ኣነ ሃዋ ብሓይሊ ከምዚ ናይ እምኒ ብሓይሊ ደርብየ ምስ ደርቤኹለን፣ እታ ቡምባ ልክዕ ኣብ ማእከል ትወድቕ ማለት እዩ። በዓል ብሬን ዘሎ ገለ ኩለን ኣብኡ ፍትፍት ምስ በላ ሰላም ንረክብ። ብዝኾነ ደሓር ጸረ መጥቃዕቲ ጌርና ከኣ ንሕና ካብኡ ኣልጊስናየን። ኣብ መወዳእታ ምትሓዝ ናይዚኣ ምስ ኣረጋገጸ ሕጂ እቲ ክልተ ኣፉ ድማ ስሒበኖ ከይደን። ድሓር እታ ኣሃታት ካብኡ ትኽ ኢልኩም ነስመራ ኣንፈት ሒዝኩም ኪዱ ስለ ዝተባህለ በብዘለናዮ ወሪድና ከኣ በዚ ተኣኻኺብና ከይድና። ኣብቲ ዘይውዳእ ዝመስል ጉዕዞ፣ ሳላ ብሉጻትን ምሩጻትን ጀጋኑ ክውን ኮይኑ። መገዲ ሓርነት ዝሓተቶ ትንፋስ፣ ሓፊስ ደምን ዓጽምን፣ ንኽብሪ ሓርነት ዝያዳ ዕዙዝን ፍሉይን ይገብሮ። ሳላቲ ዝተኸፍለ ዘይትመን ዋጋ ድማ፣ ዜጋታት ኤርትራ ብሃገሮም ዝሕበኑ፣ ብመንነቶም ዝንየቱ፣ ብታሪኾም ዝደምቁ፣ ግን ከኣ ታሪኽ ክሰርሑ ዝበቕዑ ወለዶታት ክፈጥር ክኢሉ። ጻሂቱ ጓል ከንቲባ እያ ትበሃል። ጻሂቱ ደበሳይ ከንቲባ እያ ትበሃል። ጓል ከንቲባ እያ። ብጓል ከንቲባ ስለ ትፍለጥ ጓል ከንቲባ እያ። ንሳ ኣብ ርእሲ ስውኣት ዘለዋ ሲ ዝለዓለ ሰብ እያ። ኣብዚ ሕጂ እንታይ ኢና ንሪኦ ንሕና? ኩላህና ኤርትራውያን ወዲ ሓወይ፣ ወዲ ኣሞይ፣ ወይ ሓወይ፣ ወይ ኣቦይ ሞይቱ ኣይኮነን እዚ ጎቦ እዚ ተኻይዱ። ስውኣት ኣለዉ ስለ ተባህለ ጥራይ። እሳ ሕጂ ስውኣት ኣለዉ ስለ ዝኣመነትሉ፣ ኣብዛ ጎቦ እዚኣ ሓዲሮም ዝመጹ መንእሰያት ኣነ ክቕበሎም ኣለኒ። ባዕላ ጀሚራቶ ኣብቲ ጎቦ ወጺኣ ሓዲራ፣ ብድሕሪኡ መንእሰይ ተኸቲልዎ፣ መንእሰይ ከኣኒ ኣነ ክሕዞ ኣለኒ፣ ኣብ ገዛይ ከኣ ክቕበሎም ኣለኒ። ብጥጡቕ እያ ጀሚራቶ። ጥጡቖ ዝገብሩ ሰባት ዝተሓበርዋ ነይሮም ሰብ ጀራዲን። ከም ኣብነት ዋላ ምጠቐስናዮም ግን ሓደ ኣርባዕተ ፋሚሊ ነይሮም፣ ከክልተ ርብዒት ይሰዱላ። ከክልተ ርብዒት ሰዲዳ ብጥጥቖ ጀሚራቶ። ካብ ጥጥቖ ተሰጋጊሩ ናብ እንጌራ መጺኡ። ብኸምኡ ኸኣ ይቕጽል ኣሎ እስካዕ ሕጂ። ጸሃይቱ ኣብ ዝዓረፈትሉ ቅድሚ 7 ዓመት ዓሪፋ፣ ንሕና ኸኣ ብድሕሪኡ ተኸቲልና ሒዝናዮ ኣለና። ካብ ፈለማ ዓመታት ተተሓሒዛቶ። ምውዳቕ ናይቶም ጀጋኑ ቀዲማ ፈሊጣ፣ ዝተቐብረሉ ቦታ ኣጽኒዓ። እቲ ኣብ ኣንጉዕ ዓጽማ ዝጠለቐ ስምዒታት ተቖጻጺራ፣ ካብ ምፍሓር ዓጽሚ ሰማእታት ክሳብ እታ ብህይወት ዝነበረታ ጻንሖት ዓመታዊ ነጊዳቶ። ሓርበኛዊት ኣደ ነቲ ዝነበራ ሃገራዊ ስምዒት ብዝተወደበ መንገዲ ኣበርክቶኣ ንምዕዛዝ፣ ኣብ 1977 ተወዲባ፣ ከም ኣባል ሓፋሽ ውድባት ብምዃን ሃገራዊ ግቡኣ ተማልእ ዝነበረት ዜጋ እያ። ክሳብ ሓርነት፣ ወደብቲ ኣካላት ኣብ ዝለኣኽዋ ቦታ ዝተዋህባ ተልእኾ ክትሰርሖ ዝተወጠነ ዕማማት ብዓቢ ትግሃት ተማልእ ነበረት። እቲ መስዋእቲ ናይቶም ጀጋኑ እውን ከም ሓደ ዕማም እዩ ነይሩ። እቲ ኩነት ግን ከመይ ነበረ? ሓበሬታ ነይሩ። ስውኣትና ኣብዛ ከምዚኣ ቦታስ ድሮ ናጽነት ንጽባሒቱ እዩ ጣቕዒት ኮይንና። እታ ድሮ ናጽነት ናይ መወዳእታ እያ ኣብኣ ተሰዊኦም። ኣዝዩ ክቱር ስምዒት ስለ ዝሓዛ፣ ኣብዚኣ ካብ ሃለዉ ብጾትና ሳብኣ ወጺና ክንሓድር ኣለና፣ 20 ሰነ ምስኦም፣ ምስዞም ብጾትና እዚኦም ክንሓድር ኣለና ስለ ዝበለት፣ ብኣ መሰረት ኣብታ ጎቦ እቲኣ ብስምዒት ኣብ ርእሲ ስውኣት ዘለዋ ኣኽብሮት እዩ ኣደይብዋ እምበር፣ ብኣጋጣሚ ኣይኮነን፣ ገለ ተዳልያ ብመደብ ዝገበርዎ እዮም። እዛ ዓመት ዓመት እትንገድ ሰፈር ሰማእታት እዚኣ ኣብ መንእሰያት፣ ተምሃሮን ወለድን ማይ ሓባር ፍሉይ ተምሳጥን ሕድርን እያ ተሰክም። ነናይ ገዛእ ርእሶም ጽምብላት ክህልዎም ንቡር እዩ። ባህልን ልምድን ሕብረተሰባት ብናይ ቀረባ ዓጽመ ስጋ ዝክራት ክገብሩ ይረኣዩ። ሕብረተሰብ ኤርትራ ድማ ነቶም ኣዝዩ ኣብሊጹ ዝርእዮም ሰማእታቱ ወትሩ ይዝክሮም። ኪንዮ ምዝካር እውን ኣብ ርእሰ ዝኽርታት የስፍሮም። በታ ኣብ ልቡ ዘይትጠፍእ ቀንዴል ብርሃን መብጽዖም ከተግብር ወትሩ መብጽዑ የሐድስ። ካብ ቃል ናብ ግብሪ ብምስጋር ድማ ናብ ወለዶታት የብጽሖ። ወለዶታት ዘይበታተኽ ፈትሊ ትውፊት የብጽሕ። ካብ በዓል ሰይድ እሺ ይኹን ካብ በዓል ዓርቦ ረቡዕ እውን ንዓ ሪኦም ዝሓቱና ሰባት ነይሮም። ልክዕ መዘከሪት 20 ሰነ ብኸምዚኣ እያ ተላዒላ። ካብቶም ሽዓ ዝነበሩ ምናልባሽ ሓደ እኳ ብኣካል ኣሎ፣ ክልተ ኣለዉ፣ ግን እቲ ሓደ ቁሩብ ጸገማት ስለ ዘሎ ክዛረብ ኣይክእልን ይኸውን። ተኸስተ በራኺ ግን ኣሎ ምሳና፣ ብኣካል ኣሎ ብዛ ቦታ እዚኣ። ሕጂ እታ መበገሲት ልክዕ እዚኣ እያ ነይራ። እዚ ህዝቢ እዚ ግን እቲ ውዳቢኡስ ካብ 77 ዘይኮነ፣ ቅድሚኡ ካብ 60ታት ጀሚሩ ካብ ወለዶ ናብ ወለዶ እንዳተሰጋገረ ዝኸይድ ዝነበረ ውዳቤ ነይርዎ እዩ። እዚ ውዳቤ እዚ ሕጂ ኣበይ በጺሑ? ናብ ናጽነት። ሕጂ መጀመርታ ተኾይኑ እዚ ናይ ዞም ስውኣት ገዓብ ዝደየብኩ ኣነ ጀሚረያ። ኣብዚ ኮፍና ነርናስ፣ ኣታ ኣብዚ ስውኣት ኣሎ ኣብዚ ገዓብ ኢሎምኒ። ዋ፣ እሞ ገለ ደይ ንገብር ኢለዮም፣ እንታይ ክንገብር ኢሎምኒ። ዋላ ንጻእ ንደይብ ሽግ ንውላዓሎም ኢለዮም። ሽግ ንውላዓሎም ኢለዮም። ሕራይ፣ ኣነ ምሳኻ ኢልና ሓሙሽተ ሰባት ደይብና፣ ሓሙሽተ ሰበይቲ። ደይብና ሽግ ወሊዕና ሓዲርና፣ ኣብኣ ጸኒሓትና ናይ ሓደ ስው ቁሩብ ፍሕርሕር ኢላ ክድንድን ኣቢልና ቀቢርናያ። ልክዕ እዩ። ህዝቢ ኤርትራስ ኩሉ ነብሱ ታሪኽ እዩ ባዕሉ። እቲ ታሪኽ ከኣ እንታይ እዩ ዝኸውን? ሰብ፣ ሓንቲ ጭርሖ ኣላ፣ "ሓርበኛ ኣይነብርን እዩ፣ ታሪኽ እዩ ዝውረስ" ትብል ጥቕሲ ኣላ። እዚኣ ልክዕ ኣብዛ ቦታ ኣላ ማለት እዩ። ወለድና ህይወቶም ከፊሎም፣ ኣያታትና ኣሕዋትና ዘምጽዋ ናጽነት፣ ንሕና ግን ብሽምዓ ምብራህ እንታይ ደኣ እሞ ክንወርስ? እቲ ዕላምኡ ኸኣ ከመይ ጌርና ሰማእታትና ነዛ ዘለናዮ እዋን፣ ራህዋ ናጽነት ዘምጽኡልናስ በዛ ንእሽተይ ነገር ንዝክሮም። ኩሉ ግዜ ኣብ ልብና እኳ ተሃለዉ ኣብታ መዓልቶም ግን ከመይ ጌርና ንዝክሮም ኢና ኢልና ንዲባ። ከምዚ ገይሮም ንኽቕጽልዎ ኸኣ ተስፋ ገብር። ኣነ ኸኣ ዕድመን ጥዕናን ሃበና፣ ከምዚኣ ጌርና ክንቅበሎም ምስ ጎረባብተይ ጽቡቕ ሓጎስ ይስምዓኒ። ኣብ ሃገራዊ ዕላማ በጃ ዝሓለፉ ናይ ኣካል፣ ግዜ፣ ኣእምሮ፣ ንዋት፣ ጽቡቕ ዕድልን ጥጡሕ መጻእን ብዓቢኡ ዘይትድገም ህይወት ዝኸፈሉ ብምዃኖም፣ ሕብረተሰብ ኤርትራ ንኽብሮምን ዝኽሮምን ሓወልቲ ብምህናጽ፣ ገረብ ስዉእ ብምትካል፣ ጉዕዞ ብምክያድ፣ መብራህቲ ቀንዴል ብምውላዕ፣ በቲ ዝረአ ወይ ዝጭበጥ ሸነኹ፣ ብሕልናን ጽሩይ ድሌትን ድማ ሓላፍነት ሃገር ብምስካም መብጽዕኡ የተግብር። መግለጺ ፍቕርን ናፍቖትን፣ መርኣያ ሕድርን ግብርን፣ ብዓቢኡ ማእዝን መጻኢ ብምዃን ድማ፣ ካብ ዓመት ናብ ዓመት ዓይነቱን ብልጸቱን ዝብርኽ መደባት ስኢሉ የተግብር። እዚ ሓበን እዚ ምስ ትርጉም ህልውና ተኣሳሲሩ ይቕጽል። ንትውፊት ወለዶ። ዝኾነ ግን ሓለፋ ኣለዎ። እዚ ሓለፋ ብጣዕሚ ሓለፋ ኣለዎ። ነብስኻ ዘይምፍታው፣ ንራህዋ ህዝብኻ ምቕዳም፣ ኩሉ ተጋዳላይ ብኸምኡ እንዲ ዝጎይ፣ ብኸምኡ እንዲ ዝሓልፍ፣ ነዚ መወዳእታ ሰዓት እንተረኣኻ መስዋእቲ ክትቀዳደም ግን ዝኾነ ብጀካ ተጋዳላይ ህዝባዊ ግንባርን ውላድ ህዝቢ ኤርትራን ካልእ ዝገብሮ የለን። ሕጂ ነቲ ናይ ኣያታቶም ዝነበረ ከኣ ተኪኦም ከኣ እዚኦም ሕጂ ይኸዱ ኣለዉ። ሕጂ እቲ ናይ ምውራስ ብኸምዚ ንሪኦ ብሰፊሕ እንድሕር ርኢኻ ከኣ ነዛ ሃገር እዚኣ ንልኡላውነታ ንኽትዕቅብ መን ኣድሒንዋ እንድሕር ኢልካ እዚ ዘሎ መንእሰይ ካብ ካልእ ዝመጸ ኣይኮነን። ስለዚ ብሓፈሻ ደሚርና ክንሪኦ እንከለና እቲ ሕድሪ ናይ ሰማእታት ይኹን ዋላ እቲ ምውራስ ይካየድ ከም ዘሎ ኣጠቓሊልካ ክረአ ይኽእል እዩ።